ሚኒስትር ጉዳያት ወጻኢ ግብጺ በድር ዓብደልዓጢ ኒውስ 24 ኣብ ዝተባህለት መርበብ ሓበሬታ ደቡብ ኣፍሪቃ ኣብ ዘስፈሮ ጽሑፍ፣ ግብጺ ኣብ ቀይሕ ባሕርን ተፋሰስ ኒልን ዘለዋ ስትራቴጂካዊ ረብሓታት ንምሕላው፣ ዞባዊ ስግኣታት ንምምካትን ዲፕሎማስያውን ወተሃደራውን ጽምዶኣ ከተስፍሕ ምዃና ገሊጹ። ኣብቲ ኣብ ዘይርጉእ ቀርኒ ኣፍሪቃ ወሳኒ ስትራቴጂካዊ ተራኻ ዳግማይ ምግላጽ ብዝብል ኣርእስቲ ዝጸሓፎ ዓንቀጽ፣ ግብጺ ኣብዚ ዞባ ዘለዋ ታሪኻዊ ግደ ዳግም ከተረጋግጾ ምዃና ሓቢሩ ኣሎ። እዚ ኣብዚ ግዜ እዚ እተካይዶ ዘላ ጻዕርታት ሓድሽ ከም ዘይኮነ፣ ምስ ቀርኒ ኣፍሪቃ ዘለዋ ርክብ ካብ ቀደም ዝጸንሐን ናይ ሃገራዊ ድሕነት ግዴታኣን ምዃኑ እውን ኣብሪሁ ኣሎ። ግብጺ ኣብ ዝሓለፉ ክልተ ዓመታት ኣብ መዳያት ዲፕሎማስያውን ወተሃደራውን ርክባት ኣብ ቀርኒ ኣፍሪቃ ዘካየደቶ ምንቅስቓሳት ኣቓልቦ ስሒቡ እዩ። ሚኒስተር ወጻኢ ጉዳያት በድር ዓብደልዓጢ ኣብ መንጎ ምንቅስቓስ ኣልሸባብ ኣብ ሶማልያን ጉጅለ ሑቲ ኣብ የመንን ዝቕጽል ዘሎ ምውህሃድ ብምጥቃስ፣ ከምዚ ዝኣመሰለ ምዕባለታት ከቢድ ሓደጋታት ዘኸትልን ንዞባዊ ስግኣታት ጸጥታ ከም ዘዕብዮን ኣጠንቂቑ። በዚ መዳይ ድማ ጽምዶ ግብጺ ኣብዚ ዞባ ኣብ ንጹር ጂኦግራፊያውን ስትራቴጂካውን ባይታ ከም ዘቐመጦ ገሊጹ። ግብጺ ኣብ መንጎ ቀርኒ ኣፍሪቃ ከምኡ እውን ንሃገራዊ ድሕነት ግብጺ እምብዛ ኣገደስቲ ዝኾኑ ቀይሕ ባሕርን ተፋሰስ ኒልን ኣብ ዘለዋ ተፈጥሮኣውን ስትራቴጂካውን ምትእስሳር ብምቋም፣ ነዚ ኣብ ቀረባ እዋን ክተካይዶ ዝጸንሐት ሓያል ዲፕሎማስያዊ ንጥፈታት ከም ዝገልጾ እውን እዚ ሚኒስተር ሓቢሩ ኣሎ። እዚ ግብጺ ተካይዶ ዘላ ንጥፈታት ግዝያዊ ወይ ታክቲካዊ ንዝብል ኣበሃህላ ብምንጻግ ድማ፣ ምስቲ ዞባ ሱር ዝሰደደ ዝምድናታት ከም ዝጸንሐ ኣስሚሩሉ። እዚ ሚኒስተር ብተወሳኺ፣ ኣብዚ ዞባ ካብቶም ርግኣት ዘይፈጥሩ ዝበሎም ምዕባለታት ወደብ ኣልቦ ክንሶም ኣብ ቀይሕ ባሕሪ መደበር ንምርካብ እዉጅ ድሌት ዘርእዩ ከም ዘለዉ ክጠቅስ እንከሎ፣ ኣብ ልዕሊ ስምረት ግዝኣታዊ ሓድነትን ልኡላውነትን ናይቲ ዞባ ቅሉዕ ስግኣት ዝፈጥር እዩ ክብል ንኢትዮጵያ ብሽም ከይጠቐሰ፣ ወደብ ኣልቦ ክንሶም ኣብ ቀይሕ ባሕሪ መደበር ንምርካብ እዉጅ ድሌት ዘለዎም ሓደጋ እዮም ክብል ገሊጽዋ ኣሎ። ሚኒስተር ወጻኢ ጉዳያት ግብጺ በድር ዓብደልዓጢ ኣብዚ ቅንያት ምስ መንግስታዊ መራኸቢ ብዙሓን ስዑዲ ዓረብ ኣልዓረቢያ ኣብ ዝገበሮ ቃለ መሕተት፣ ምምሕዳር ቀይሕ ባሕሪ ናይተን ኣብቲ ገማግም ዝርከባ ሃገራት ጉዳይ እዩ ክብል እንከሎ፣ ነታ ባሕሪ ኣልቦ ኢትዮጵያ ካብ ዝኾነ ይኹን ተሳትፎ ከግልል እንከሎ፣ ጂኦግራፊ ወዲ ሰብ ክቕይሮ ዘይክእል መለኮታዊ ፍርዲ እዩ፣ ኢትዮጵያ ድማ ክሳብ ምጽኣተ ዓለም ወደብ ኣልቦ ኮይና ክትጸንሕ እያ ብምባል፣ ኢትዮጵያ ኣብ ቀይሕ ባሕሪ ዝኾነ ግደ ከም ዘይህልዋ ገሊጹ ነይሩ እዩ። ኣብ መንጎ ትግራይን መንግስቲ ፈደራልን ዘሎ ወጥሪ እናሓየለ ኣብ ዝመጽኣሉ ዘሎ ግዜ፣ ከምኡ እውን ኲናት ከይለዓል ስግኣታት ሓዲሩሉ ኣብ ዘሎ እዋን፣ ክልላዊ መንግስቲ ክልል ዓፋር ሓይልታት ትግራይ ናብ ክልሉ ሰጊሮም ሽዱሽተ ዓድታት ከም ዝተቖጻጸሩ ከሲሱ። እዚ ፍጻመ ትማሊ ከም ዘጋጠመ ዝገለጸ ክልላዊ መንግስቲ ክልል ዓፋር፣ ሓይልታት ትግራይ ብኸቢድ ብረት ተሰንዮም ዶብ ሰጊሮም ሽዱሽተ ዓድታት ከም ዝተቖጻጸሩን፣ ሞርታር ከምኡ ድማ ዙ 23 ዝዓይነቱ ጸረ ነፈርቲ ኣጽዋራት ድማ ኣብ ጥቕሚ ከም ዝወዓሉን እዩ ከሲሱ። ብወገን ክልል ዓፋር እዚ ክሲ ቀሪቡ ኣብ ዘለወሉ እዋን ድማ ብወገን ግዝያዊ ምምሕዳር ክልል ትግራይ ዝተዋህበ ግብረ መልሲ የለን። ክልል ዓፋር ከኣ ንህወሓት እንድሕር ዘይተመሊሱ ስጉምቲ ክወስድ ምዃኑ እዩ ኣፈራሪሑ ዘሎ። ነዚ ኣብ ክልል ዓፋር ኣጋጢሙ ዘሎ ግጭት ኣመልኪቱ ናይ ቅድም ግዝያዊ ፕሬዝደንት ግዝያዊ ምምሕዳር ክልል ትግራይ ኣብዚ እዋን ድማ ኣማኻሪ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዘሎ ጌታቸው ረዳ፣ ጉጅለ ድሕረት ንውዕል ፕሪቶርያ ንምቕዳድ ኩሉ ዓይነት ምትኹታኽ ፈቲኖም፣ ፈደራል መንግስቲ ግብረ መልሲ ከይሃበ ስቕ ብምባሉ፣ ሕጂ ንፈደራል ስሒብካ ናብ ግጭት ንምእታው ብምዕላም እዩ ብኣንፈት ዓፋር ነገር ዝጽሕትሩ ዘለዉ። እዚ ብትእዛዝ ጎይተቶም ዝፍጸም ዘሎ ኣጀንዳ ሻዕብያ እዩ። ነዚ ቀንዲ ፈጸምትን ተሓተትን ፍስሃ ማንጁስን ዮሃንስ መዲድን እዮም። ደው ክብሉ ዝኽእሉ እውን ንሶም እዮም ብምባል፣ ነቲ ኣብ ክልል ዓፋር ኣጋጢሙ ዘሎ ግጭት ኣጀንዳ ሻዕብያ እዩ ብምባል ንኤርትራ ከሲሱ ኣሎ። ሃገራት ፔሩን ሜክሲኮን ዝጸንሐን ዲፕሎማስያዊ ዝምድና ከም ዝበተኻ ተገሊጹ። እዚ ስጉምቲ ብሃገረ ፔሩ ተወሲዱ ዘሎ ኮይኑ፣ ምኽንያት ናይቲ ስጉምቲ ድማ ሜክሲኮ ነታ ኣብ 2022 ብፈተነ ዕልዋ መንግስቲ ተኸሲሳ ዘላ ቀዳመይቲ ሚኒስተር ፔሩ ነበር ዕቑባ ሂባታ ኢላ ድሕሪ ምኽሳሳ እዩ። እዚ ምዕባለታት ተፈጢሩ ዘሎ፣ እታ ኣብ ግዜ ፕሬዝደንትነት ፔድሮ ካስቴሎ ንፔሩ ከም ቀዳመይቲ ሚኒስተር መሪሓ ዝነበረት ቤትሲ ቻቬዝ፣ ኣብ ፔሩ ኣብ ዝርከብ ኤምባሲ ሃገረ ሜክሲኮ ዕቑባ ከም ዝሓተተት ድሕሪ ምግውሑ እዩ። ሚኒስተር ወጻኢ ጉዳያት ፔሩ ኣውጺእዎ ኣብ ዘሎ መግለጺ፣ ነዚ ብሜክሲኮ ዝተፈጸመ ዘይምሕዝነታዊ ተግባርን ኢድ እታውነትን ኣብ ውሽጣዊ ጉዳያት ፔሩን ኣብ ግምት ብምእታው፣ መንግስቲ ፔሩ ምስ ሜክሲኮ ዝጸንሖ ዲፕሎማስያዊ ዝምድና ክቋረጽ ወሲኑ ኣሎ ክብል እዩ ገሊጹ። ነዚ ጉዳይ ብዝምልከት ብወገን ሜክሲኮ ዝተዋህበ ግብረ መልሲ የለን። ኣብ ሃገረ ፔሩ ቅድሚ ሕጂ ኣብ ዝተፈላለዩ ጽፍሕታት ሰሪሓ እትፈልጥ ቀዳመይቲ ሚኒስተር እታ ሃገር ነበር ቤትሲ ቻቬዝ፣ ኣብ ሕዳር 2022 ኣብ መንጎ ፕሬዝደንት ነበር ካስቴሎን ባይቶ ናይታ ናይታ ሃገርን ንኣዋርሕ ዝቐጸለ ምትፍናን ኣብ ዝነበረሉ እዋን ቀዳመይቲ ኮይና ከም እተመርጸት ይሕበር። ካስቴሎ ንባይቶ ሃገሩ ከፍርስ ኣብ ዝፈተነሉ ድማ ምስታ ቀዳመይቲ ሚኒስተር ነበር ብፈተነ ዕልዋ መንግስቲ ከም ዝተኸሰሱ ሽዑ ተዘርጊሑ ዝነበረ ዜናታት ተሓቢሩ ነይሩ እዩ። ካስቴሎ ካብ ስልጣኑ ምስ ተኣልየ ድማ ኣብ ትሕቲ ቀይዲ ክኣቱ እንከሎ፣ ቻቬዝ ግን ኣብ ዝሓለፈ ወርሒ መስከረም ብዋሕስ ካብ ማእሰርቲ እኳ እንተተፈትሐት፣ ክሲ ኣብ ልዕሊኣ ጌና ኣብ መስርሕ እንከሎ እያ ኣብ ሃገራ ኣብ ዝርከብ ኤምባሲ ሜክሲኮ ዑቕባ ሓቲታ ምህላዋ ዝግለጽ ዘሎ። ስድራ ቤት ናይዛ ቀዳመይቲ ሚኒስተር ነበር ቅድሚ ሕጂ ኣብ ሃገረ ሜክሲኮ ዑቕባ ከም ዝረኸቡ ተገሊጹ ነይሩ እዩ። ሽዑ ድማ ፔሩ ብሰንኪ እቲ ጉዳይ ንኣምባሳደር ሜክሲኮ ካብ ሃገራ ኣባሪራ ምንባራ እውን ይዝከር። ኣህጉራዊ መዕርፎ ነፈርቲ ኣስመራ ንኣስታት ዓመት ኣብ ቤት ትምህርቲ ኣቪየሽን ኤርትራ ብክልሰ ሓሳብን ግብርን ብሰለስተ ዓውድታት ዘሰልጠኖም 63 ኣባላቱ ኣመሪቑ። ሰልጠንቲ ኣብ ርእሲ እቲ ብሓባር ዝቐሰምዎ ትምህርቲ፣ ጸጥታዊ ንቕሓት፣ ድሕንነታዊ ንቕሓትን ምሕደራ ስርዓት ጸጥታን፣ 15 ሞያ ጽገና ሬድዮታት፣ ካልእ መሳርሒታትን፣ 22 ምቁጽጻር በረራ ነፈርቲ፣ 26 ድማ ብሞያ ሜትሮሎጂ ከም ዝሰልጠኑ ተሓቢሩ። ኣብ ትሕቲ ኣህጉራዊ መዕርፎ ነፈርቲ ኣስመራ እትነጥፍ ቤት ትምህርቲ ኣቪየሽን ኤርትራ ዓለም ለኻዊ መምዘኒታት ዘማልአት ብምዃና ብውድብ ሲቪል ኣቪየሽን ዓለም ተፈላጥነት ከም ዝረኸበት ዝፍለጥ እዩ። ኢትዮጵያን ሩስያን ኣብ መዳያት ኢንዱስትሪ፣ ጸዓት፣ መሰረተ ልምዓት ምትሕብባረን ንምዕባይ ዝርርባት የካይዳ ምህላወን ተገሊጹ። ኢትዮጵያን ሩስያን ኣብ ጸዓት፣ ኢንዱስትሪ፣ መሰረተ ልምዓት ሓዊሱ ኣብ ወሰንቲ ዓውድታት ክልተኣዊ ምትሕብባር ንምስጓም ብላዕለዋይ ደረጃ ሰበ ስልጣናት ዘተ ይካየድ ምህላዉ ሚኒስትሪ ጉዳያት ወጻኢ ኢትዮጵያ እዩ ኣፍሊጡ ዘሎ። ሚኒስትር ጉዳያት ወጻኢ ኢትዮጵያ ጊደዎን ጢሞቴዎስን ሚኒስትር ፋይናንስ ኢትዮጵያ ኣሕመድ ሽደን ምስ ምክትል ሓላፊ ስታፍ ፈጻሚ ቤት ጽሕፈት ፕሬዝደንት ሩስያ ማክሲም ኤስ ኦሮሺንን ሚኒስተር ቆጠባዊ ልምዓት ሩስያ ማክሲም ረሺትኮቭን ተራኺቦም ሰፊሕ ስትራቴጂካውን ቆጠባውን ጉዳያት ዝሸፈነ ዘተ ኣካይዶም ኣለዉ። ኣብቲ ዘተ ሚኒስተር ወጻኢ ጉዳያት ኢትዮጵያ ጊደዎን ጢሞቴዎስ ሩስያ ኣብ ኢትዮጵያ ኣብ መዳያት ሕርሻ፣ ኢንዱስትሪ፣ ቴክኖሎጂ፣ መሰረተ ልምዓት፣ ማዕድናት ከምኡ ድማ ኣብ ምፍራይ ድኹዒ፣ ሜትሮሎጂን ትሕተ ቅርጺ ጸዓትን ሓዊሱ ኣብ ዝተፈላለዩ ፕሮጀክታት ኒውክለር ዝርከቦ ተሓዳሲ ጸዓትን ወፍርን ንኽትገብር ከም ዘተባብዕ እውን ኣብቲ ወጺኡ ዘሎ ዜና ተሓቢሩ። መሰረት ጸብጻብ ማዕከናት ዜና ሩስያ ድማ ሚኒስተር ቆጠባዊ ልምዓት ሩስያ ሃገሩ ሩስያ ምስ ኢትዮጵያ ኣብ ኢንዱስትሪ፣ ጸዓት፣ ሕርሻን ካልኦት ዓውድታትን ንምትሕብባርን ዘለዋ ርክባት ንምስፋሕን ዘሎ ዕድላት ትርኢ ምህላዋ ገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።